Shalom, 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 shalom. ኢየሱስ ክርስቶስ ጎይታይ ክብርና አምላኽ ይሁን እግዚአብሔር ተመስገን። ሕጂኻ ከምቲ ኩሉ ሻዕ ጽቡቕ ልማድ ዘለና ጽቡቕ ልማድ ጎይታ ብኢየሱስ ክርስቶስ ይዝርከብ። ጽቡቕ ልማድ ካብ ወንጌል ይዝርከብ። ሕጂ እውን ብወንጌል ክንዘራረብ ኢና። እግዚአብሔር ተመስገን ይሁን። በወንጌል ኢና ክንዘራረብ ሕጂኻ ክብርና አምላኽ ይሁን። ወንጌል አገዳስነቱ ወንጌል ዝህበካ ዕረፍትን ሰላምን ካብ ወንጌል ጥራይ ክህበካ ዝኽእል ማለት እዩ። ክህበካ ዝኽእል ብዙሕ ነገራት ሰብ ሰላም ዕረፍቲ ይደሊ እዩ። ዕረፍቲ ሰላም ይደሊ እዩ። እግዚአብሔር ተመስገን ይሁን። ወንጌል ካዩ ዕረፍትን ሰላምን ክገብር ዝኽእል ክህበካ ዝኽእል ማለት እዩ። እግዚአብሔር ተመስገን ይሁን። ካብ ወንጌል ይዝርከብ። ሻሎም ሻሎም። ሕጂኻ እንዘራረበሉ እንመሃረሉ ልዕሊ ኩሉ እንመሃረሉ ወንጌል እዩ ማለት እዩ። እግዚአብሔር ተመስገን ይሁን። ወንጌል መምህርና እዩ። ወንጌል ከዓ ሰብ እዩ። ወንጌል ሰብ እዩ። ንሱ ከዓ ኢየሱስ ክርስቶስ እዩ። ኢየሱስ ክርስቶስ ኣብዛ ምድሪ ሰብ ኮይኑ ዝተመላለሰ እቲ ወንጌል ኪዱ ንገሩ ወንጌል ኪዱ ንገሩ ስለ ዝብል ወንጌል ኩሉ ሻዕ ምስ ጎይታ ምስ ኢየሱስ ክርስቶስ ኢኻ እንታይ ትገብሮ ተናፃፅሮ። ሻሎም ሻሎም። ሕጂ እውን በቃል አምላኽ ኢና ክንዘራረብ። ኢየሱስ ክርስቶስ ጎይታይ ነዚ ሰዓትን ነዚ ጊዜን ነዚ ዘለናዮን ዓሪፍና ክንነብረሉ ሰላም ክህበና ዝኽእል ወንጌል ስለ ዝኾነ ኢና ንዘራረብ ዘለና። ዝርርብ እኳ ብብዙሕ ዝርርብ ኣሎ ኣብዚ ምድሪ ብብዙሕ ዓይነት ክትዘራረብ ትኽእል ኢኻ። ብዙሕ ዓይነት ክትዘራረብ ትኽእል ኢኻ። ብዝተፈላለየ ነገር ክትዘራረብ ትኽእል ኢኻ። እሞ ደኣኸ ብወንጌል በቲ ሰላምን ዕረፍትን ክህበካ ዝኽእል እግዚኣብሔር ብኡ ክንዛረብ ደኣኸ ክንደይ ጥዑም ዘይኮነ። ኢየሱስ ክርስቶስ ጎይታይ ክብርና አምላኽ ይኹን። እግዚኣብሔር ዝተመስገነ ይኹን። ካብ ገዛ ርእስኻ ስለ ዘይኮነ ምስጋና ክበዝሓካ ተኮይኑ በዚ ወንጌል እዚ ክትዘራረብ ኣለካ። ኩሉ ሰብ ከመስግን ደሊ ኩሉ ሰብ ከመስግን ደሊ ኣነ እውን ከመስግን ደሊ ንስኻትኩም እውን ከተመስግኑ ትደልይኹም። እዚ ብልክዕ እዚ ብልክዕ ዝፍለጥ ሓቂ ዝኾነ ቃል ኣምላኽ ግን ንመን ኢኻ ተመስግን? ምስጋናኻ ግን ንመን? እግዚአብሔር ተመስገን ይሁን። ምስጋናኻስ ንመን ማለት እዩ? ንእግዚአብሔር ኣቦ እዩ ምስጋናና ኩሉ ሻዕ ንእግዚአብሔር ኣቦ እዩ ማለት እዩ። እግዚአብሔር ተመስገን ይሁን። ኢየሱስ ክርስቶስ ጎይታይ ሻሎም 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 ሻሎም። ሕጂ ንዘራረበሉ ወንጌል ጥዑም ዝኾነ ቃል ኣምላኽ ኩሉ ሻዕ ጥዑም። ኣንሕና ኣይኮንናን ከዓ ነጥዕሞ ኣንሕና ኣይኮንናን ነጥዕሞ ገዛ ርእስና ኣይኮንናን ነጥዕሞ ግን ንመን ትርዳእ ንመን ትፈልጥ ወንጌል ግን ኣገዳሲ እዩ። ንመን ትፈልጥ ንመን ትርዳእ ግን ወንጌል ኣገዳሲ እዩ። እግዚኣብሔር ናይ ሰላም ኣምላኽ ተኮይኑ ሰላም እንተይልና ቅድሚኡ ዘሎ ዕርቂ ኣሎ ማለት እዩ። ሰላም እንተይልናስ ቅድሚኡ እንታይ ኣሎ ማለት እዩ? ዕርቂ ኣሎ ማለት እዩ። ዕርቂ እንድሕር ኣሎ ኮይኑ እንታይ ክመፅእ ክእል ኣሎ ማለት እዩ? ሰላም ክመፅእ ኣሎ። ሙሉእ ሰላም ክመፅእ ዝኽእል ብጎይታ ብኢየሱስ ክርስቶስ ሙሉእ ዕርቂ ኣብ መስቀል ተፈፂሙ እዩ። ካብዚ ሙሉእ ዕርቂ ዝተፈፀመ ከዓኒ በዚ ናይ ሰላም ወንጌል ትነብር፣ ብኡ ትዘራረብ፣ ብኡ ይርዳእካ ንኩሉ ነገር ብኡ እዩ ማለት እዩ። ብኡን ንዕኡን እዩ ማለት እዩ።
بገዛ ርእስና ንገብሮ ኩሉ ሻዕ ናይ ገዛ ርእስና ፍልጠት ናይ ገዛ ርእስና ተፈላጥነት ኢና ንርኢ ናይ ገዛ ርእስና ተፈላጥነትካ ኩሉ ሻዕ ምስ ሰብ እንታይ ዝገብረና ውድድር ምስ ሰባት ኢኻ እንታይ ትኾን ውድድር ትገብር ትወዳደር ምስ ሰባት ማለት እዩ ወንጌል ጸጋ ኣምላኽ ግን ኣየወዳድረካን ከወዳድረካ ኣይክእልን ተወዳዲሩ ዝሰዓረ ሓደ ኣሎ ተወዳዲሩ ዝሰዓረ ሓደ ኣሎ እግዚአብሔር ተመስገን ይሁን ተወዳዲሩ እንታይ ዝገበር ሙሉእ ስዕረት ዝሰዓረ ንሱ ከዓ ኢየሱስ ክርስቶስ እዩ ምስ መን እዩ መወዳደር ንሱ ከዓ ኣምላኽ እዩ ንሕር ናቱ ክብሪ መፂና ከዓ ናብቲ መለኮታዊ ምርዳእ ክብሩ ናቱ እንድሕር መፂና ከዓኒ እግዚአብሔር ተመስገን ይሁን ናብኡ እንድሕር መፂና ከዓኒ ንሱ እኳ ኣምላኽ ምስ መን ይኸወዳደር መን ይኸና ኣምላኽ ክወዳደሩ ኢየሱስ እኳ ኣምላኽ እዩ ገዛ ርእሱስ ኣምላኽ እዩ ሕጂ እቲ ንህቦም ምርዳእ እውን እንታይ ክኸውን ኣለዎ እቲ ንህቦም ምርዳእ እውን እንታይ ክኸውን ኣለዎ ማለት እዩ ንዕኡ ዝበቅዕ መረዳእታ ክንሕዝ ካብ ቃል ኣምላኽ ክንርዳእ ክንክእል ኣለና እንታይ ስለ ዝበልና ኢና ኣብዚ ምድሪ ምውድዳር እንተሎ ነንገዛ ርእስካ ተወዳድር ትኾንካ ፅቡቕ ኣይኮነን ንሕና ዘይተወዳደርናሉ ዓወት ዝተቐበልናሉ እግዚኣብሔር ግን ሙሉእ ዓወት ብጎይታ ብኢየሱስ ክርስቶስ ኣብ መስቀል ዕርቂ ፈፂሙ ማለት እዩ ዕርቂ ፈፂሙ ማለት እዩ ስለዚ ናብታ ርእስተይ ከኣቱ ናይዚ ዕርቂ ዝተፈፀመ ሰላም ዝተረኸበ ብዕርቂ ሰላም ዝኾነ ናቱ ዓያይን ክትከውን ከዓ እግዚኣብሔር ኣቦ ፀዊዑ ማለት እዩ ብወዱ ብኢየሱስ ክርስቶስ ፃውዒት ናይ ወንጌል ኣለዎ ኩሉ ሻዕ ፃውዒት ናይ ወንጌል ኣለዎ በርከስ ኣብ ፀፅባሕ ነፍሳት ስለ ዝድሕና ማለት እዩ እዚ ወንጌል እዚ ናይ ድሕነት ስለ ዝኾነ ሰላም ከምፅእ ተኮይኑ ድሕነት ክህብ ኣሎ ማለት እዩ ድሕነት ክህብ ተኮይኑ በዚ ሰላም እዚ ድሕነትካ ምስ ተረጋገፅካ እግዚኣብሔር ከም ተዓረቐካ ሙሉእ ብምሉእ ምስ ተረዳእካ ናይዚ ወንጌል እዚ ዓያይ ትኸውን ከምዚ ሕጂ ንዛረቦ ዘለና ከምዚ ሕጂ ናይዚ ወንጌል እዚ ዓያይ ትኸውን ማለት እዩ ናይ ገዛ ርእስና ዕዮ ምሽ ኣለና ናይ ገዛ ርእስና ዕዮ ኣለና ገዛ ርእስና ንዓዮ ማለት እዩ ገዛ ርእስና ንየተሉ ገዛ ርእስና ንምክሓሉ ኣነ ከምዚ ገይረ ኣነ ከምዚ ገይረ ኣነ ተኣቱ ማለት እዩ ኣነ ከምዚ ገይረ ኣነ ከምዚ ገይረ ይኸውን ማለት እዩ ወንጌል ግን ኣነ ዘብል እንታይ ዝገብሮ የጥፍኦ ስለዚ ዓየይቲ ክንከውን ቃል ኣምላኽ ይዛረበና እዩ ማለት እዩ ዓየይቲ ክንከውን ሲ ቃል ኣምላኽ እንታይ ይገብረና ይዛረበና እዩ ማለት እዩ ዓየይቲ ከም ዝኾንና ዝዛረበና ቃል ኣምላኽ ንህቦ ኣርእስቲ ከዓኒ እንታይ ኢና ንዛረብ ቀዳማይ ቆሮንቶስ 3 ፍቕዲ 9 ዘላ በኣ እንታይ ክንብል ኢና ማለት እዩ በኣ ክንዛረብ ኢና ማለት እዩ ሻሎም ሻሎም ብሩኻት ጎይታ ኢየሱስ ዒዚዙ ይባርክኩም እዚ ክስታይ የድልየን ሼር ፎሎው ምልማና የድልየን ወንጌል ምልማና የድልየን ወንጌል ምልማና የድልየን እቲ ዝደለየስ ይሰምዖ ማለት እዩ በርከስ እግዚአብሔር ተመስገነ ይኹን እዚ ቴክኖሎጂ እዚ መናሃርያ እዩ ማለት እዩ መናሃርያ እዩ ማለት እዩ እዚ ቴክኖሎጂ እዚ መናሃርያ እዩ መበገሲ ናይ ኩሉ እዩ ማለት እዩ ኣብዚ ቴክኖሎጂ እዚ መበገሲ ናይ ኩሉ ስለ ዝኾነ ኣብዚ ክትጥቀም እንታይ ይኾን ማለት እዩ ግዴታ ከምዚ ሰዓበኒ ከምዚ ኣብለኒ ዘይትብሎ እዩ ማለት እዩ ብቻ ጥራሕ ተዛረብ ምዝራብ ጥራሕ እዩ ዘድልዮ ማለት እዩ ኣብቲ መናሃርያ እዚ ምብጋስ ጥራሕ እዩ ዘድልየካ ማለት እዩ እዚ ቴክኖሎጂ እዚ መናሃርያ ናይ ኩላህና መበገሲ እዩ ማለት እዩ ስለዚ ሼር ግበረለይ ኮፒ ግበረለይ ላይክ ግበረለይ ዘብሎ ኣይኮነን ነዚ ወንጌል እዚ ንዝሰምዖ ዘበለ ንሰማዓይ እዝኒ ዝሰምዖ ዘበለ ደስ ደብሎ ሽዑ እንታይ ይኸውን ማለት እዩ ምድሓን ይኸውን ማለት እዩ እግዚኣብሔር ተመስገነ ይኹን ስለዚ ካብቲ ዕርቂ ተገይሩ ሰላም ምስኮነ ናይቲ ሰላም ዓያይ ክትከውን ብጎይታ ብኢየሱስ ክርስቶስ እግዚኣብሔር ሙሉእ ብምሉእ ከም ተዓረቐካ ሰላምካ ከተረጋግፅ ክትክእል ኣለካ ማለት እዩ ስለዚ ኣብዚ ምድሪ ከማን ናይ ሰላም ማሕበር ዝበሃላ ዘሎ ኣብዚ ምድርስ ዩኤን ተባሂሉስ ናይ ሰላም ማሕበር ይበሃል ናይ ሰላም ማሕበር ዝበሃል ብዙሕ ኣሎ ማለት እዩ እሞ ደኣ እግዚአብሔር ኣምላኽ ብወዱ ብኢየሱስ ክርስቶስ ሰላም እዩ ማለት እዩ
እትተፈጸመ ዝብል እኳ ሰላም ኮነ ማለት እዩ ሰላም ኮነ ማለት እዩ ብጎይታ ብኢየሱስ ክርስቶስ ምእማን ብጎይታ ብኢየሱስ ክርስቶስ ምድሓን ሰላም ኮነ ማለት እዩ ኣብ ኩሉ ነገራትካ እዩ ሰላም ዝኹን ስለዚ ናይዚ ሰላም እዚ መዓይቲ ትኾን ናይ ይኦን ማሕበር ሰላም መዓይቲ ሊኻ ፅቡቕ ኣብዚ ምድሪ እሱ ናቱ ነገር ኣለዎ ግን ካብኡ ኢና መረዳእታ ንወስድ ዘለና ማለት እዩ ይውሕድት መረዳእታ ግን ናይዚ ወንጌል እዚ መዓይት ሰላም ክትከውን ቃል ኣምላኽ ከምኡ ይብለና ማለት እዩ ቀዳማይ ቆሮንጦስ 3:9 ተጠቂምናሉ ለና ማለት እዩ እቲ ኣርእስትና ግን እንታይ ናይ ወንጌል መታዓይቲ ንሕና ኢና ኣርእስትና እንታይ ናይ ወንጌል መታዓይቲ ንሕና ኢና ወው ሃሌሉያ ናይ ወንጌል መታዓይቲ መኒ ንሕና ኢና ናይ ወንጌል መታዓይቲ ንሕና ኢና ሐዋርያ ጳውሎስ ከምኡ ይብል ኣሎ ማለት እዩ እዚ ንሰብ ቆሮንጦስ ዝተጻሕፈሎም ንሰብ ቆሮንጦስ እንታይ ዝተገበረሎም ዝተጻሕፈሎም ኣብዚ ብዙሕ ነገር ክንትክፍ ኢና እግዚአብሔር ዝተመስገነ ይሁን መንፈስ ቅዱስ ይድግፈና ይኩልሻ ንምርዳእና ነቲ ሓሳብና ናብ ሰማዕቲ ክበፅሕ መንፈስ ቅዱስ ረዳኢና ብዘይ መንፈስ ቅዱስ እዚ ቃል ዝክየይን ክዝረብን ኣይክእልኒ ማለት እዩ ብትብዓት መንፈስ ትብዓት ይኹም ተቀቢልኩም በር መንፈስ ፍርሃት ኣይተቀበልኩም ይብለና እዚ ናይ ሰላም ወንጌል ማለት እዩ እዚ ናይ ሰላም ወንጌል ሲ መንፈስ ትብዓት ይኹም ተቀቢልኩም በር መንፈስ ፍርሃት ኣይተቀበልኩምን ይብለና እዚ ናይ ወንጌል ሰላም ማለት እዩ መንፈስ ትብዓት ደሊኻ ለኻ ሓው መንፈስ ትብዓት ደሊኽ ለኻ ሓፍተይ እንሆ በዚ ቃል እዚ ማዓይት ናይ ሰላም ምዃንካ ከተረጋግፅ ኣለካ መንነትካ ከተረጋግፅ ኣለካ መንነትካ ከተረጋግፅ ተኾንካ በዚ ፅሑፍ እዚ በዚ ቃል እዚ ኸ መንነትካ እንታይ ክትገብር ትኽእል ተረጋግፅ እግዚአብሔር ተመስገነ ይኹን ሙሉእ ብሙሉእ ከተረጋግፅ ትኽእል እንታይ ማለት እዩ በዚ ወንጌል እዚ ማለት እዩ እዚ ወንጌል እዚ ኸዓኒ ሙሉእ ብሙሉእ ሰላሚ ማለት እዩ ስለዚ ኣርእስና እንታይ ኮይኑ ኣሎ ማለት እዩ ናይ ወንጌል መታዓይቲ ንሕና ኢሉ ሐዋርያ ጳውሎስ እዚ ተዛረበሉ ምክንያት ከዓኒ ቀዳማይ ቆሮንጦስ 3:9 ማለት እዩ ንሕና መዓይቲ ኣምላኽ ኢና እሞ ንሕና መዓይቲ ኣምላኽ ኢና እሞ ንስኻትኩም ግና ግራት ኣምላኽ ህንፃ ኣምላኽ ኢኹም ኢሉ ወው ሃሌሉያ እንታይ ይብለና ኣሎ ማለት እዩ ኢየሱስ ክርስቶስ ጎይታ ክብሪ ንኢየሱስ ይኹን كدجماي نتاقالتيا مستا أرستا غير كدجماي أرسنا ناي وونجيل متعيتي نحنا إنا كما إلكاخا نحنا إنا تبل ناي وونجيل متعيتي أنا يختبل نحنا إنا ختبل تزدعمي نحنا إنا سي ناي بوزحتي مالتي ناي حبرتي مالتي نحنا إنا مالتي ناي وونجيل سلام متعيتي تكون سي نحنا إنا ختبل سي بقويتا بيسوس كورسوس متأممان لكا مالتي متأمان كابقاني انتاي ناي حدا هاجر زيجلنت كتكون كلها كابقا نايت هاجر زيجلنت مننت على كامالتي مننت كاي تأمامنا كاي مالتي كل شيء بزعبة هاجر كزارو كله مننت سلا زردوي بزعبة هاجر بزارو كأوتي إلى قل مرد أتاك خونلنا إنه مننت كا ناي سلام وونجيل انتو خوينو معاي تأملاخي خامالتي سلازي معاي تأملاخ زخونكا كابزي قص إذا كنوصل زيادة تمسكن يكون بزح عينات أبسلسة نجرب تاهم قبرينا مالتي كنزرزروينا أبسلسة عينات كنرينا مالتي ذات قصص يا بسلسة عينات كرنا كنرينا أزي وانجيل ناي سلام معايت أملاخ زجبرة كم قنات انتاي مخانو أبسلسة نجرات انتاهم قبرينا كنرينا مالتي زيادة تمسكن يكون يسوع كريستوس ويتاي انتاي له كده ما يكورنتوس سلسة فقد التشعات نحنا معايت أملاخ إنا مو نسخاتكم جرات أملاخ هنتا أملاخ يخون هاللويا وانجيل سكمز جيري يتوعى كمالتي وانجيل كمز جيري يتوعى هاوريا بولس كمز جيري يتوعى على مالتي نحنا إلو كله نسو أجل معايت أملاخ ناي وانجيل سلام معايت أملاخ مخانو داي قبران له مالتي يزاربن ينقرن الله مالتي شو نحنا معايت أملاخنا كل كله دايما التي نحنا إلوس ملو بملو يتعاملنا نحناس معايت أملاخنا هوريب أولوس دست لك زي تول أخو زي وانجيل تأجا أملاخ تول أخو نهوريب أولوس توابو مجلس أب دمشق أخيت كله زرخوبو ملأختي نبيني أيبلني
نبيني أيبلني بزح جيزي هاري بقالوس دس لك نبيني زبل إيوثات أي عيني نحباري بركس نتقراتن نتهنتاني زردا نحنا معايت أملاك خويناس نتقراتن نتهنتان مخانين تايز قبرنا زولو مالتي زرد أنا زولو مالتي سلازي نحنا إلي زارب حوالي بقالوس بحبار زقبرو نعيو يلو بزح جيزي ولا نعيو انت بلا اتزبزح وونجيل دسوبكو نبرقن نحنا اندابالي مالتي እግዚአብሔር ዝገበሮ ኣብ ሰብ ኣብ ደቂ ሰባት ዝገበሮ እግዚአብሔር ክብሪ ናይ ወዱ ኢየሱስ ክርስቶስ ዝገለጾ ሐዋርያ ጳውሎስ ምስ ተረድኦ ኻኒ ንሕና ኢሉስ ብፍኹስ ዝበለ እንታይ ገብረካ የረዳእካ ንሕና ተይሉ ሐዋርያ ጳውሎስ ፈላላይ ኣይኮነን ሐዋርያ ጳውሎስ ኩሉ ትምህርታቱ ፈላላይ ኣይኮነን ዓሌታዊ ኣይኮነን ሻራኛ ኣይኮነን ፖለቲከኛ ኣይኮነን እግዚአብሔር ተመስገን ይሁን ከምዚ ስለዘይኮነ ኢኻ ንሰብ ቆሮንጦስ ከረድኦም ከሎ ካብተን ሰለስተ ክንሕዘን ዘለና ምክንያት እንታይን ድሕር ባይታ ናይዚ ሰብ ቆሮንጦስ እንታይ እዩ ማዓይተ ኣምላኽ ማለት እንታይ እዩ ግራትን ህንፃን መን እዮም ግራትን ህንፃንሲ መን እዮም እግዚአብሔር ተመስገን ይሁን ኢየሱስ ክርስቶስ ጎይታ እዚ ነገር እዚ ክንሪኦ ከለና በዚ ምክንያት እዚ ክንሪኦ ከለና እቲ ድሕር ባይትኦም እንታይ ይመስሉ ሰብ ቆሮንጦስ ድሕር ባይትኦም ንሐዋርያ ጳውሎስ ኣዝዮም ብብዙሕ መንገዲ ኣሸገርቲ እዮም ኣብቲ ምዕራፍ እቲ ክንሪኦ ከለና ምዕራፍ ሓደ ክንሪኦ ከለና ብምሉእ ዓውዱ ናይቲ ሓረግ ክንሪኦም ከለና ክዛረቦም ከሎ ካብ ምፍልላይ ካብ ሻራ ካብ ፖለቲካዊ እንታይ ዝገብሮም ዘሎ ዝዛረቦም ዘሎ ፈላለይቲ እዮም ኣነ ናይ ኩስተ ክትብል ከለኻ ሻረኛ ኣለካ ማለት እዩ ምፍልላይ ኣለካ ማለት እዩ ፖለቲካዊ ኢኻ ማለት እዩ እዚ ናይ ገዛ ርእስኻ እዮም ናይ ገዛ ርእስኻን ኣተሓሳሰባት ምስ ቃል ኣምላኽ እንታይ ኣይገብረካኒ ዓያይ ናይ ኣምላኽ ኣይገብረካኒ ኣጋልጋሊ ናይ ኣምላኽ ኣይገብረካኒ ከምኡ ስለ ዝኾኑ እዩ ድሕር ባይትኦም ኣዝዮም ተፈላለይቲ እዮም ነይሮም ነንሕዶም ክሰማምዑ ዘይክእሉ እዮም ነይሮም ማለት እዩ በርከስ ሰለስተ ነገር እንድሕር ወሲድና ሻረኛታት እዮም እንተይልና ምፍልላይ ነይርዎም እንተይልና ፖለቲከኛታት እዮም ነይሮም እንተይልና ሐዋርያ ጳውሎስ ሱቕ ኢሉ ነዚ ነገር እዚ እንታይ ኣይገብሮን ማለት እዩ ኣየምፆን እዚ ሻራን ምፍልላይን ልዕሊ ኩሉ እንርድኦ ኢና እቲ ዓብይ ነገር ፅልዋ ዝገብር ግን ኩልሻዕ ናይ ወንጌል ንኸይስበኽ ፅልዋታት ዝገብር ብዙሕ ግዜ ምሽግጋር ዝገብር ግን ፖለቲካ ናይ ማሕበር ማለት እዩ ማሕበር ክርስቶስ ኣብ ፖለቲካ ክትተሓዋወስ ከላ ብቕንዕና ኣብ ፖለቲካ እንተተሓዊስካ ፀገም የለን እቲ ብቕንዕና ንፖለቲካ እንታይ ንገብር ኒና ማለት እዩ ኣይንነፅግ ኒና ብቕንዕና ዘይኮነ ዝግበር ዝኾነ ሻረኛ ናይ ፖለቲካ መፈላለይ ዝኾነ በርከስ እግዚኣብሔር ፈላላይ ኣይኮነን ብሓደ ወዱ ኢየሱስ ክርስቶስ እንታይ ዝገብረካ ዝርኤካ ማለት እዩ እግዚኣብሔር ተመስገን ይሁን ብወዱ ብኢየሱስ ክርስቶስ ዝርኤካ ስለዚ ንሰብ ቆሮንጦስ ክዛረቦም ከሎ ኣዝዮም ኣሸገርትን ኣፀገምትን ስለ ዝኾኑ መብዚ ሰዓት እዚ ሰብ ቆሮንጦስ እንታይ ይምህሩና ንማሕበር ክርስቶስ እዋ ከከምቲ ኣብ ማሕበርና ዘሎ ይረዳእና ከከምቲ ኣብቲ ማሕበር እንጓዓዞ ማሕበራት እንሪኦ ጉዕዞ ንርአዮ እዚ የለን እንዲ ኣሎ እባ ነንገዛ ርእስኻ ምፍልላይ ኣሎ ከምቲ ሰብ ቆሮንጦስ ዘጋጥሞ ሕጂ እውን ኣሎ ቋንቋኻ ምስ ቋንቋኻ ዓሌትካ ምስ ዓሌትካ ዓድኻ ምስ ወዲ ዓድኻ ከምኡ በቃ ፖለቲካስ ከምኡ ዝገብር ማለት እዩ ብወንጌል ከምዚ ገይሩ ክትተሓዋወስ ግን ቃል ኣምላኽ እንታይ ኣይገብርን ኣይፅውዕን ሐዋርያ ጳውሎስን ከምኡ ዝብል ዘሎ ድሕር ባይትኦም እዚ ይመስል ማለት እዩ ድሕር ባይትኦም እዚ እንተመሲሉ ናፍታ ካልአይቲ ክንከይድ መዓይቲ ኣምላኽ ከመን እግዚኣብሔር ተመስገን መዓይቲ ኣምላኽ ከመን በርከስ እዚ ምፍልላይን ሻራን እንድሕር ኣለዎም ኮይኑ ነቲ ግራትን ነቲ ህንፃንሲ ፅቡቅ ገይሮም ክዓይዎ ኣይክእሉን እዮም
ጽቡቅ ጌርካ ክትዓዮ ይትኽእልኒ ኢኻ ፈላላይ ሻረኛ ትኾንካ ጽቡቅ ጌርካ እንታይ ክትገብሮ ይትኽእልኒ ክትዓይ ኣይትኽእልኒ ኢኻ ጽቡቅ ጌርካ ክትዓይ ትኾንካ ግን ጽቡቅ ጌርካ ክትዓይ ትኾንካ ግን ናይ ወንጌል ሰላም ተረዲእካ ሙሉእ ብምሉእ ዕርቂ እግዚኣብሔር ወኒንካ ሰላም ኣምላኽ ንኩሉ ሰብ ንኸተብፅሕ ብወንጌል እንታይ ዝኾንካ ኢኻ ማለት እዩ መተዓየይት ኢልካ ዝተሸምካ ኢኻ ማለት እዩ ከምቲ ምድራዊ ፖለቲካዊ ምስልጣን ምትሕዋስ ዘሎ ከምኡ ከዓ ናይ እግዚኣብሔር ፖለቲካ ከዓ ብወዱ ብኢየሱስ ክርስቶስ ብሓደ እዩ ናይ እግዚኣብሔር ፖለቲካ ኢየሱስ እዩ ጥዑም እዩ ናይ እግዚኣብሔር ፖለቲካ ጥዑም እዩ ንኽትእምኖ ፖለቲካዊ ነገር ንኽትእምኖ ንሰብ ብክርስቶስ ስለ ዝኾነ ጥዑም እዩ ምፍልላይ የብሉን ብሓደ እዩ ማለት እዩ እሱ ከዓ ብኢየሱስ ክርስቶስ እዩ ማለት እዩ ዕረፍትን ሰላምን ይርከብ ሽዑ መዓየቲ ኣምላኽ ትኸውን ልክዕ ከተብፅሖ ዝግብ ምድራዊ ፖለቲካ ካልእ እዩ ናይ እግዚኣብሔር ፖለቲካ ካልእ እዩ ፍልልይ ኣለዎ ሞር ፍልልይ ኣለዎ ማለት እዩ ብዙሕ ፍልልይ ኣለዎ ማለት እዩ ብዙሕ ፍልልይ ስለ ዘለዎ ኣብ መፅሓፍ ቅዱስ ካብ ዘፍጥረታት ሒዝካ ክሳብ ራእይ ዮሃንስ ዘሎ እቲ ከሸግር ዝኽእል ንግራትን ንህንፃን ክኸውን ዘይክእል ኣየኒ ማለት እዩ እቲ ምድራዊ ኣካይዳ እዩ ምድራዊ ጥበብ ኣካይዳ ከዓኒ ኩሉ ሻዕ ንፖለቲካ ይኹን ሻራ መፍለላ ይኹን ንቤተክርስትያን ንድሕሪት ንመልሳ ንሰብ ቆሮንጦስ እንታይ ንገብሮም ኣለና በዚ ንሪኦም ኣለና ማለት እዩ ንዕዘቦም ኣለና እዚ ቃልሲ ትዕዝብቲ ሂበካ ክትርኢ ይገብረካ ማለት እዩ እዚ ቃል መንፈስ ቅዱስ ስለ ዝኾነ ሂወት እዩ ማለት እዩ ምስትውዓል ይህበካ ከምቲ ንሰብ ኤፌሶን መንፈሳዊ ግቡዝነኦም ፅቡቅ ገይሩ እዩ ዝዛረብ ሃዋርያ ጳውሎስ ኣብቲ መንፈሳውነት ጎበዛት እዩ ነቲ ግራትን ነቲ ህንፃን ፅቡቅ ገይሮም እዮም እንታይ ዝገብሮ ማለት እዩ ዝምልእሉ ፅቡቅ ገይሮም እዮም ዝምልእሉ ነቲ ግራትን ነቲ ህንፃ ሰብ ኤፌሶን ኣዝዮም ጎበዛት እዮም ማለት እዩ ከምቲ መንእሰይ ክትርኢ ከለካ ጎበዝ እዩ ትብሎ ማለት እዩ ንኩሉ ነገር ዝጠቅም ሃዋርያ ጳውሎስ ከዓ ኣብ ጉዕዝኡ ጎበዝ እዩ ነይሩ ማለት እዩ ንሱ እኳ ኢሎም ንዕቆ ነይሮም ሰብ ቆሮንጦስ ንሱ እኳ ክትሪኦ ከለካ ክዛረብ ከሎ ፅሑፋቱ እውን ኣዝየን ጎበዛት እዮም ፅሑፋቱ ኣዝየን ዘገርመካ ይብል እግዚኣብሔር ተመስገን ይሁን ሕጂ እዚ ፅሑፍ እዚ ቃል እዚ ከዓ ኣዝዩ እንታይ ዝገብር እዩ ዘገርም በርካስ ሰላም ስለ ዝኾነ ማለት እዩ ኢየሱስ ክርስቶስ ጎይታይ ናብታ ካልአይቲ ናብታ መዓየቲ ኣምላኽ ዝብል ናብኣ ክንሰግር ኣብዛ መዓየቲ ኣምላኽ ኩሉ ሻዕ ሃዋርያ ጳውሎስ ፈላላየ ኣይኮነን ነቶም ፈላለይቲ እንታይ ገይሩና ፈልዩ ኣርኢና ማለት እዩ ሃዋርያት እውን ንባዕሎም እዚ ነገር እዚ ከሸግሮም ከሎ ንርኢና ማለት እዩ ሕጂ ስለቲ ምድራዊ ፖለቲካ ክዛረብ ደልየ ኣይኮንኩም ንዛረብ ዘለኹ ስለዚ ምድራዊ ፖለቲካ ኣይኮንናን ንዛረብ ኩሉ ሻዕ ስለቲ ናይ ፖለቲካ ምድራዊ ክንነፅጎን ዘይነፅጎን ዘይኮነ ሲኒ ማዕርኽን ደይፅልዋ ከም ዘለዎ ግን ዋላ ኣብ ሃዋርያት ከምኡ ከም ዝነበረ ሃዋርያ ጳውሎስ እሞ ነዚ ነገር እዚ ርዱእ ኣዝዩ ርዱእ ዝኾነ ሃዋርያ እዩ ማለት እዩ ሃዋርያት ግን 11 ሃዋርያት ግን 12 ሃዋርያት ግን ምስ ጎይታ ኢየሱስ ክርስቶስ ከለዉ ዘጋጠሞም ነገር ግን እዚ ምፍልላይ እውን ኣብኦም ከም ዘጋጥም ዝነበረ ቃል ኣምላኽ እንታይ ይገብረናይ ማለት እዩ ይነግረናይ ማለት እዩ እግዚአብሔር ተመስገን ይነግረናይ እንታይ ኢሉ እዩ ዝነግረና ማለት እዩ ክንወስድ ኢና ግብረ ሃዋርያት ምዕራፍ 1 ፍቅዲ 6 ክንወስድ ኢና ሃዋርያት ዘጋጥሞም ምስ ጎይታ ኢየሱስ ክርስቶስ ከለዉ ምስኡ 3 ዓመት ሙሉእ ኣገልጊሎም ዳሕራይ እውን ሞይቱ ምስ ተንስአውን ክሳዕ መንፈስ ቅዱስ ዘይተቐበለሉ ግዜ ብዙሕ ነገር ሽግራትን ፀገማትን ከም ዝነበሮም እንታይ ንገብር ኢና ንርኢ ኢና ማለት እዩ ስለዚ ንዕኡ ኮነልና ከረዳእና ዝኽእል ግብረ ሃዋርያት 1 ፍቅዲ 6 እንታይ ክንገብሮ ኢና ክንሪኦ ኢና ማለት እዩ ሽዑ ይብል ግብረ ሃዋርያት ምዕራፍ 1 ፍቅዲ 6 ከም ዝብል ሽዑ ተኣኪቦም ከለዉ ጎይታ በዚ ወርሓት እዚ ዶ ንእስራኤል መንግስቲ ከተቅንዕ ኢኻ ኢሎም ሓተትዎ እንታይ ኢሎም ሓቲቶም እዞም ፈላለይቲ ሻራ እንብሎም ኣብ ሕብረት ዘለዉ ፖለቲከኛታት እንብሎም እዚ ዘጋጥም ኩሉ ሻዕ ማለት እዩ ኣብቲ ግብረ ሃዋርያት 1 ፍቅዲ 6 እንታይ እዩ ሽዑ ተኣኪቦም ከለዉ ጎይታ
بزور حد ازدو نإسرائيل منجستي كتقنع الله إخا إلهم حتتوه بمدراو منجستي هم دزاربوه زلو سلازي قال أملاغوني نقرناي مالتي أمونغو حبرت بوليتيكين ياتاتن فلاليتن كمزلو ينقرناي مالتي هوريا بقالوس كو زيادة إسرائيلاوي كمكح كله مالتي بتمدراوسي مستمكح نيرو تمدراوي قعزو خاني انتاي زنبوري منفساون مدراون قعزو زنبوري نا إسرائيل بمنفساو عوض كمتسالو بمدراو انتاي كون الله مالتي إسرائيل عوض كمتسالو بركس نتمسيح كورسوس يتصبي وصل زنبورو مالتي سلازي هوريا بقالوس نزخر دوخلو نتمدراوسي بزح أيتمكحلون مالتي ننفسو كاني كقلص أخلون جزارو سوق قلص أخلوكا عبتحت جمائل انتاي زغوني نحق مهور زتمهاري جيجينيا خلو بجيجا أب حوارات سدت كمتصخلو سدت مالت قليل سدت هيكون حوارات أبوس دمصو مالت بوليتيكينيا خلو مالت بوليتيكينيا خلو سني كبيت سدت انتاي غيرلومي مالت أمتي اللومي أبزون رغبينا تاناي بوليتيكا شارع مفللايون حوارات أبوس كاي تردو خلو كانت إجابير كلو سني انتاي غيري نحواراسي كبيت زغونه سدت أمتي اللومي سلازي اتناي بوليتيكا مفللين شارعسي أبزون رغبينا مالتي ግን ሐዋርያ ጳውሎስ ንጽቡቕ ኮይኑሉ ንዝበለጸ ኮይኑሉ ማለት ፍሉይ ዝኾነ ምርዳእ ረኺቡ ብሰንኪ ሐዋርያት ኣነ ካብ ሰብ ኣይኮንኩን ተቐቢለ ሐዋርያነተይሲ ካብ ሰብ ኣይኮንኩን ተቐቢለ ኢሉ ንሐዋርያ ንጎይታ ኢየሱስ ክርስቶስ ክገልጾ ከሎስ ልክዕ ሰብ ኮይኑ ይመጽእ ኣነ ዝተቐበልኮ ግን ካብ ሰብ ኣይተቐበልኮን ኢሉ ካብ መንፈስ ቅዱስ የተቐቢለ ኢሉ بسب أيتمهاركوني زيادة خجل تصل دلي نتتمرتي جن نتتمرتي نتمجلات زرهابو أب دمشق جن بسنكناني بسنك هوارات كم زنقول سمسنا بوليتيكينيات دخمات إلنا ولا أنت جلسنا بتمردا أب أمزنا برجن كرستوسينيرو نزع أستو إلى هوارات خالص قويت اعتذاري بو مالتي تسادد دلخا كون عما يكون كان تسادد دلخا نعي إخاد تسادد دلخا زبل ريفيليشن تبوق زخونه كاب زبلت الريفيليشن رخيبو مالتي نسوم يردوم أيردوم أي تتصحفلنا بوزح من قد تقصتات كنرغمو نخلينا يردوم دونيرو كورسوس أبو ينبر مخانو بوزح من قد كنزارارم نخلينا قل هاوريا باولوسن بسنكي هاورياسي انتاي كويني مالتي عبي زخونه ريفيليشن رخيب كمتي أبقلاتيا تلتا عصر شمونتا عصر جاعت زولو أنا أيكون كنت نبر زولو كورسوسي أبايز نبر زولو كابي عمتي يوز مرد أزي كاب هوارات كسادس كله بسنك هوارات بركس كوي تايس تزاريبو أبوم زنا برزلوخ أنا يقول نعي خات تسادن للغة حنت نجر كيت قبل كله نزيع تردي أتومات سلازي إلو مالتي أبقى لخزارب كله نسب قرنطس كاني طلعي قرنطس خزارب كله أفت معرف حموش دقان نحدقوا بسجان تاين قبرينا عين فلتوني ناين كوي تايس كروسوس كوا ولا بسجان أنت تقولت قوم غيرنا حجين تاين قبرينا عين فلتونينا إلو مالتي زمرد أزي رخيبو مالتي زمرد أزي أنت لك ما عيت أملاخا نفتار اسنا خنمز زمرد أزي زبلت زمرد أنت لك ناي وانجل ما عيتي نحناينا خطبل طهمك فلا لاي شارينيا بوليتيكينيا أيكون كان مالتي كرد أكاقلالو ما عيت أملاخ أنت خونك قدوفو كله نقدفو دار أبز نجار زي سلسلنا فلا ليتي شارنيا بوليتيكينيا تاتقينا قوم عيتت أوعنا مدحن كازي داي مدحنا أبي بيجزابير زتودي أبز عيو أزي أبز ناي سلام عيوزي كن عيت خوينا قد كابزن سلسة زيئن سلسة سكن ردنا لنا كل شعب هوريا باولوس مالتي نسيو غما بوليتيكينيا خون للنور بركس أيداوين بوليتيكا عزيم تحتنا تسمعهم زنبوري ناي بوليتيكا نجار عزيم تاي زنبورمي شجر زنبورمي تسأجم زنبورمي بركس نتا قبر حوارات معرف حدا فوق الشدشن تاي جرناينا نابا أنبيمنا بوجرنا خاخن كتسلينا مالتي زيادة تمسكن يخن بركس كوميز ولا نالا شعوط أكيبهم كله قويتاي بزور زدو نإسرائيل
መንግስቲ ከተቕናዕ ኣላ ኢኻ ኢሎም ሓተትዎ ሓቲቶሞ በርቀስ ኣዝዮም ናይ ፖለቲካ ሽግር ነይርዎም ናይ ፖለቲካ ፀገም ምፍልላይ ነይርዎም ማለት እዚ ፀገም ዘምፃሎም ከዓኒ ንሳቶም ንገዛ ርእሶም ነጊሶም ኣይፈልጡን እዮም ንግስነት ነጊሶም ኣይፈልጡን እዮም ሽግር ነይሮም በርቀስ ኩሉ ሸዓ መግዛእት እዮም ኣብ ምርኮ እዮም ኩሉ ሸዓ ኣብቲ ግዜ እቲ ከዓኒ ሮማ ዝበሃል መንግስቲ ዓብይ መንግስቲ ሮማ ዝበሃል ከዓ ኣብ ትሕቲኡ ነይሮም ማለት እዩ ብመንግስቲ ሮማ እንታይ ኮይኖም ነይሮም ተጨፍሊቆም ነይሮም ተታሒዞም ነይሮም ማለት እዩ ናይዚ ነገር ሽግር ስለ ዘለዎስኒ ብምድራዊ እውን ክርድእዎ ፈቲኖም ግን ጎይታ ኢየሱስ ክርስቶስ ዋላ ብምድራዊ ንእስራኤል እንተመፀ ካብኡ ንላዕሊ ወንጌል ካብ ምድራዊ ንላዕሊ ክቕፅል ምዃኑ ጎይታ ኢየሱስ ክርስቶስ እንታይ ዝገብሩ ድዛረቦም ማለት እዩ ኣፍታ ፍቕዲ 7 እንድሕር ርኢና እግዚኣብሔር ተመስገን ይኹን ናብታ ፍቕዲ 7 እንድሕር ርኢና ንሱ ከዓ በሎም ኣቦ ብስልጣኑ ዝመደቦ ዘመንን ግዜን ክትፈልጡ ናትኩም ኣይኮነን ኢልዎ ሓፂር ነገር ተዛሪቦ ማለት እሱ ዝፈልጦ ጎይታ ኢየሱስ ክርስቶስ ዝፈልጦ ነገር ነይሩ ማለት እዩ ዝፈልጦ ነይሩ ኣቦ ዝመደቦ ብስልጣኑ እዩ ዝብለና ዘሎ ኣቦ ብስልጣኑ ዝመደቦ ዘመንን ግዜን ክትፈልጡ ናትኩም ኣይኮነን ኣብ ክልተ ከፊሎ ማለት እዩ ዘመንን ግዜን ክትፈልጡ ናትኩም ኣይኮነን ኢሎም እቲ ዘመን ዝነበርዎ ስኒ ዘይምፍላጥ ዘመን ነይሩ ማለት እዩ ሕጂ እውን ዘይምፍላጥ ነገር ከየልዎና እንታይ ክንገብር ንክእል ኣለና መዓይቲ ኣምላኽ ፍልጠት ኣምላኽ ኣለዎ ከምቲ ሃዋርያ ጳውሎስ ፍልጠት ኣምላኽ ዝነበሮ ብምሉእ ፍልጠት ኣምላኽ ዝነበሮ ነቲ ፍልጠት ከዓ እናወሰኸ ከይድ ከም ዝነበረ ባዕሉ ክዛረብና ከሎ ኣብ ብዙሕ ንርዳእ ኢና ማለት እዩ ስለዚ ካብዚ ንርድኦ ምክንያት እንታይ እዩ እንተኢልና ካብቲ ሻራን ምፍላይ ካብ ሰብ ቆሮንጦስ ሻራን ምፍላይን ፖለቲካዊ ጉዕዞ እንታይ ክንገብር ክንክእል ኣለና ክንፍንተት ክንክእል ኣለና እንተዘይተፈንቲትና ከዓኒ ቃል ኣምላኽ ከምኡ ይብለና ኣሎ ማለት እዩ ነዚ ፅሑፍ ዝኒ ብግዚኡን ብዘመኑን ኣይንፈልጦን ኣለና ማለት እዩ ብግዚኡን ብዘመኑን ክትርድኦ ተኾንካ ካብዚ ነገር እዚ እንታይ ክትከውን ኣለካ ናፃ ክትከውን ኣለካ ማለት እዩ ናፃ ክትከውን ኣለካ ስለዚ ካብዚ ዓይነት ሽግርን ፀበባን ክንርድኦ ፀለና ሰብ ቆሮንጦስ ዘጋጠሞም ሃዋርያ ጳውሎስ ካብኡ ክወፁ ምዃኑ መኺሮም ዳሕራይ ግን መዓይቲ ኣምላኽ ኢና ዝበሎ ናብታ ቁፅሪ 2 ናብ ኣቢልና ከዓ ክንከይድ መዓይቲ ኣምላኽ መን እዩ ብብዙሕ ክንገልፆ ፀኒሕና ማለት መዓይቲ ኣምላኽ መን እዩ ንሕና ኢሉ እንታይ ስለ ዝኾነ ንሕና ኢሉ ናይ ሰላም ወንጌል ስለ ዝተቐበለ ንሕና ኢሉ ማለት እዩ ሃዋርያ ጳውሎስ ንሕና ክብል ከሎ ናይ ሰላም ወንጌል እንታይ ስለ ዝገበረ ስለ ዝተቐበለ እዩ ነዚ ናይ ሰላም ወንጌል ከዓኒ ከብፅሖ ከሎ ብዝተፈላለየ መገዲ እንታይ ክንገብሮ ኢና ማለት እዩ ክንሪኦ ኢና ማለት እዩ ሃዋርያ ጳውሎስ ልዕሊ ኩሉ እቲ ኣብዛ ጥቕሲ እዚኣ ዝተዛረባ ኣገዳሲት ዝኾነት ነጥቢ እንታይ እያ እንተኢልና መዓይቲ ኣምላኽ ምዃኑ ናብቲ ግራትን ናብቲ ህንፃን ከመይ ገይሩ የብፅሖ ነይሩ ናብቲ ግራትን ህንፃንሲ ከመይ ገይሩ የብፅሖ ነይሩ ሃዋርያ ጳውሎስ በርከስ ንስኻትኩም ግራት ኢኹም ህንፃ ኢኹም ኢልዎ ግራት ኢኹም ህንፃ ኢኹም ኢልዎ ማለት እዩ ስለዚ መዓይቲ ኣምላኽ ኩሉ ሻዕ ናይ ወንጌል ሰላም ስለ ዘሎ ናብቲ ግራትን ናብቲ ህንፃን እንታይ ዝገብሮ ማለት እዩ ብሰላም እዮም ዘብፅሕዎ ማለት እዩ እዚ ክንርኢ ከለና ሕጂ እውን ግብሪ ሃዋርያት ምዕራፍ 16 ፍቕዲ 14 ኢና ክንወስድ ናይ ሊድያ ዝበሃል መንፈሳዊ ታሪክ ኣለና ማለት እዩ ደስ ዘብል ምብፃሕ ናይ ሊድያ ብሃዋርያ ጳውሎስ ኣዚኻ ኢኻ ትግረም ማለት እዩ እግዚኣብሔር ተመስገን ይኹን ኣዚኻ ኢኻ ትግረም ኣብዚ ክንሪኦ ከለና ኣዚኻ ኢኻ ትግረም ሊድያ እንተኢልናስ መን እያ ሊድያ ክንብል ከለና ቃል ኣምላኽ ክዛረበና ከሎ ኣብ ምንታይ ኣብ ከተማ ቲያቴራ ትበሃል ኣብታ ከተማ ትነብር ዝነበረት ሰበይቲ እያ ማለት እዩ እዛ ሰበይቲ እዚኣ ቀላል ሰበይቲ ኣይነበረትን ሸቃቲት ቀይሕ ሃሪ ነይራ እብላ ኣብቲ ባክግራውንዳ ጥዑም ዝኾነ ባክግራውንድ ኣሎ ጥዑም ዝኾነ ባክግራውንድ ክህልወካ ግራት ኣምላኽ ህንፃ ኣምላኽ ኮንካ በቶም መዓይቲ ኣምላኽ ክትምላእ
ልብኻ እንታይ ይኾን ማለት እዩ ይኽፈት ማለት እዩ ስለዚ ሐዋርያ ጳውሎስ ቀዳመይቲ እዮ ዝዓያ ኣብታ ናይ ካልኣይቲ ወንጌሉ ማለት እዩ ኣብቲ ሚሽነሪ ኮይኑ ካልኣይ ጉዕዞ ናይ ወንጌል ዝተጓዓዞ ንሊድያ እንታይ ዝገብራ ዘሎ ማለት እዩ ዝረኽባ ዘሎ ንሊድያ እንታይ ይገብራ ኣሎ ማለት እዩ ኣብዛ ቲያትራ ትበሃል ከተማ ይረኽባ ኣሎ ማለት እዩ ክረኽባ ከሎ ከዓኒ ንሳ እንታይ ኮይና ማለት እዩ እቲ ሐዋርያ ጳውሎስ መዓይተ ኣምላኽ ኮይኑ ናይ ሰላም ወንጌል ክሰብክ ከሎ ልባ እንታይ ኮይና ማለት እዩ ተኸፊታ ስለዚ ሊድያ እንታይ ኮይና ኣላ ማለት እዩ ሓደ ካብቲ ግራትን ህንፃን ኮይና ኣላ ማለት እዩ ሊድያ ከዓኒ ኣዝያ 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 ሃብታም ሰበይቲ ዝነበረት እያ ሃብታም ሰበይቲ ዝነበረት እያ ክንሪኣ ከለና ባክግራውንዳ ከምቲ ሰብ ቆሮንጦስ ዝረኣናዮም ምፍልላይ ሻራን ፖለቲካን ኣይነበራን ልዕሊ ኩሉ ናብ ፖለቲካ ክነምፅኣ ከለና ንሊድያ ብመንግስቲ ዘመን ሮማውያን ዝነበሩ ነገስታት ንሳ እትዓዮ ዝነበረት ንግዲ ዓበይ ንግዲ እያ ትዓይ ነይራ ማለት እቲ ቀይሕ ሃሪ ኢልዎ ዘሎ ልብሲ ኣዝዩ ክቡር ልብሲ ልክዕ ከም ወርቂ ምስ ናይ ወርቂ ውድድር ዝነበረ እዩ ማለት እዩ እቲ ክብሪ መርኣዩ ምስ ናይ ወርቂ ክብሪ ነይርዎ ማለት እዩ ልክዕ እቲ ልብሶም ከምዚ ናይ ዓሳ ልብሲ ክትለብስ ከለካ ክዳን ኣሎ ናይ ዓሳ እቶም ወታሃደራት ዋላ እቶም ነገስታት ከምኡ እዮም ዝኽደኑ ማለት እዩ እቲ ናይ ዓሳ ክዳን ዝዓይነቱ ከምኡ ዓይነት ክብሪ ዝነበሮ እዩ ማለት እዩ እዚ ትሸይጥ ነይራ ኣዝያ ሃብታም እያ ነይራ ማለት እዩ ምስ ነገስታት እዮም ከዓ ዝገዝኦ ማንም ኣይገዝኦን እዩ ማለት እዩ ክቡር እዩ ነይሩ ነገስታት እዮም ዝለብስዎ ነይሩ እቲ ቀይሕ ሃሪ ልብሲ ዝበሃል ነገስታት እዮም ከምዚ ተዳልው ነይራ ማለት እዩ ሻረኛ ክትከውን እኳ ትኽእል ነይራ ማለት እዩ ፈላላይት ክትከውን እኳ ትኽእል ነይራ ፖለቲከኛ ክትከውን እኳ ትኽእል ነይራ ግን ልባ እግዚኣብሔር እንታይ ገይርዎ ማለት እዩ ከፈቶ ብለና ንሱ ዝኸፈቶ ምክንያት ከዓ እቲ ሐዋርያ ጳውሎስ ሙሉእ ሙሉእ ናይ ሰላም ወንጌል ክሰብኽ ከሎ ልባ እንታይ ይኾን ኣሎ ማለት እዩ ይኽፈት ኣሎ ማለት እዩ ይኽፈት ኣሎ ማለት እዩ እግዚኣብሔር ተመስገን ይኹን ከምዚ ዓይነት ነይራ ማለት እዩ ቀዳመይቲ ወንጌል ዝተቐበለት ናይ ሐዋርያ ጳውሎስ ጉዕዞኣ ሊድያ ትበሃል ማለት እዩ ኣዝያ ሃብታም ስለ ዝነበረት ፀላዊት ስለ ዝነበረት ከዓኒ ኣብቲ ቲያትራ ከተማ ከዓኒ ፀላዊት ስለ ዝነበረት ናብ ቤተ ክትኣትው ኣለኩም ኢላቶም ምስ ተሓነት ምስ ተራርኣ ሙሉእ ብሙሉእ ኣይፈለየቶምን ናብ ቤት ኣትያ ማለት እዩ ታሪክ ብዙሕ ዋላ እንተዘይፈለጥናዮ ብምርዳእ ክንሕዞ ከለና ሃብታም ክነሳ ማዕረ ክንደይ ንሐዋርያ ጳውሎስ ኣገልጊላቶላ ማለት እዩ ናብቲ ፖለቲካዊ ዓይነት ኣይነበራን ካብ ቀደምሲ ኣይነበራን ማለት እዩ እግዚአብሔር ተመስገን ይሁን ወንጌል ናይ ሰላም ክስበኽ ከሎ ልቦም ዝኸፈቱ እግዚአብሔር እንታይ ዝገብረልካ ማለት እዩ ዘዳልወልካ ሐዋርያ ጳውሎስ ወንጌል ኣብ ዝሰበኸሉ ኣብ ዘመኑ ክሳዕ መወዳእታ ጉያ ይወዲአ ዝብሎ ብዙሕ ነገር እንታይ ገይሩ ኣጋጢሞ ማለት እዩ ብዙሕ ነገር ኣጋጢሞ እዛ ሊድያ ትበሃል ኣብ ከተማ ቲያትራ ከምዚ ከተጋጥሞ ከላ ዘገርም ከዓኒ ምስ ራእየ ዮሃንስ ምዕራፍ 2 ፍቅዲ 20 ማሕበር ቲያትራ ክንሪኣ ከለና ኣዝዩ ክልተ ክስተት እዩ ኣዝዩ ክልተ ክስተት እዩ ማለት እዩ ኣብዛ ከተማ እዚኣስ ክልተ ክስተት ተኸሲቱ ኣቐዲሙ ሐዋርያ ጳውሎስ እዩ ዝረኽባ ዘሎ ማለት እዩ ሐዋርያ ጳውሎስ ኣቐዲሙ እንታይ ዝገብር ዘሎ ማለት እዩ ዝረኽባ ዘሎ ንሊድያ ኣብታ ከተማ ቲያትራ ዝበሃል ማለት እዩ ግን ዳሕራይ ሐዋርያ ጳውሎስ ጽቡቕ ዝኾነ መልእኽቱ ጉይኡ ምስ ወደአ ኣብ ግብረ ሐዋርያት 29 ድሕረይ ዝመፁ ኣነ ምስ ገለጽኩስ ድሕረይ ዝመፁ ተኻልሎ ነዚ ማሕበርታ ገብሮ እዮም ክፈላልይዎ የሚሉ ተረዲእዎ ጉይኡ ክውድእ ከሎሲ እንታይ ኮይኑ ማለት እዩ ተረዲእዎ ትኽልተ ክስተት እንብሎ ዘለና ክልተ ኣንስቲና ክንዛረብ ማለት እዩ እግዚአብሔር ተመስገን እዩ ክልተ ኣንስቲና ክንዛረብ እዚ ክስተት ክልተ ኣንስቲ ከዓኒ ሐዋርያ ጳውሎስ ኣብ ዘይነበረሉ ግዜ መስዋዕቱ ናብ ጎይታ ዝኸደሉ ዝተሰዋዕሉ ግዜ ማለት እዩ ብ67 ዓመተ ምህረት ኮይኑ ማለት እዩ መስዋዕቲ ክስተት ኣጋጢሞ ማለት እዩ ኣቐዲሙ ግን ኣብ ግብረ ሐዋርያት 29 ተዛሪቡ ማለት እዩ ኣነ ምሰል ገዝኩ ኢሉ
እኩያት ዓየይቲ ተኻሉ እንዳክገብሩ ክመፅኦም ክፈላሊኾም እዮም ኢሉ ማለት እዚ ተነቢዩ ኸይዱ ማለት እዚ ተነቢዩ ኸይድ ከሎ ክመፁ መስዋዕቱ ጉይኡ ምስ ወድአ ዳሕራይ ድሕሪ 40 ዓመት ገለ ኸውን ቤተክርስትያን ንድሕሪት ተመሊሳ ከምቲ ዝበላ ንድሕሪት ተመሊሳ ቤተክርስትያን እዚ ንወንጌል ንሃዋርያ ዮሃንስ እዩ ዘጋጥሞ ዘሎ ዝሽግር በርግስ ድሕሪ ኩሎም ሃዋርያት ስለ ዝፀንሐ ማለት እዩ ብ96 ዓመተ ምህረት ንሃዋርያ ዮሃንስ 96 ወይ 95 ንሃዋርያ ዮሃንስ እዚ ሽግር እዚ ኣጋጢምዎ ማለት እዩ ቤተክርስትያን ንድሕሪት ተመሊሳ እቲ ክስተት እቲ ከዓኒ ብሓንቲ ሰበይቲ ማለት ብኤልዛቤኤል ትብል ማለት ብኤልዛቤኤል ትብል ክስተት ንድሕሪት ተመሊሳ ቤተክርስትያን ኤልዛቤኤል ኣብዚ ግዜ እዚ ክስተት ዘጋጠመት እታ ኣብ ብሉይ ኪዳን ዘላ ኤልዛቤኤል ፍልልያ ኣለዎ ማለት እዩ እታ ኣብ ብሉይ ኪዳን ዝነበረት ሰብ እያ ነይራ ብሂወታ እያ ነይራ ማለት እዩ እቲ እዩ ዓያ ትኽፉእ ዝኾነ እዩ ዓያ ማለት ኣብዚ ዮሃንስ ዘጋጥሞ ዘሎ ሃዋርያ ጳውሎስ ጉይኡ ምስ ወድአ ከምቲ ኣብ ግብረ ሃዋርያት ምዕራፍ 10 ፍቅዲ 29 ዝተዛረቦ ዓየይቲ ተኻሉ ኣነ ምስ ገልገስኩ ዓየይቲ ተኻሉ ዘይንሕፉ ክመፁ እዮም ዝበሎ ንዮሃንስ ራእይ ዮሃንስ ርእዩ ማለት እዩ ድሕሪ ያ ዮሃንስ ርእይዎ እቲ ራእይታት ዮሃንስ ርእይዎ ማለት እዩ ኤልዛቤል ድብል ክስተት ኣብዘን ከተማ እዚአንሲ ክልተ ክስተት ሊድያን ኤልዛቤኤልን ሓሳባተይ ኣብ ዝቕጥቕለ ኣብ ዝቕፅል እቲ ናይ ኢዛቤኤል ነገር እንታይ ክንገብር ኢና ማለት እዩ ክንዘራረብ ኢና ማለት እዩ ኣብ ዝቕፅል እቲ ናይ ኢዛቤኤል ክንዘራረብ ኢና ማለት እዩ ናይ ሊድያ ከምዚ ጌርና ርኢናዮ ከለና ክስተት ናይ ወንጌል ናይ ሃዋርያ ጳውሎስ ዓወት ክንርኢ ከለና ዮሃንስ ራእይ ክርኢ ከሎ ዘጋጥሞ እታ ቤተክርስትያን ንድሕሪት ምስ ተመለሰ ራእይ ክርስቶስ ዝረኣዮ ኤልዛቤኤል ከዓኒ እንታይ ኮይና ማለት እዩ መንፈስ እዩ ማለት እዩ እቲ መንፈስ ናይ ኢዛቤኤል ከዓ ንቤተክርስትያን ንድሕሪት ከም ዝመለሳ ኣብ ዝመፅእ ክንርኢ ኢና ማለት እዩ ጎይታ ኢየሱስ ክርስቶስ ይዕዝዙ ይባርኩም ብሩኻት ኢኹም ሻሎም ሻሎም ጎይታ ኢየሱስ ክርስቶስ ዕዚዙ ይባርኩም እቲ ኣርእስትና እንታይ ነይሩ ናይ ወንጌል መታዓይቲ ንሕና ኢና ዝብል ናይ ወንጌል መታዓይቲ ንሕና ኢና ዝብል ካብ ቀዳማይ ቆሮንጦስ ምዕራፍ 3 ፍቅዲ 9 ዝወሰድናዮ ኢና ንሕና ኢና ክትብል ትኾንካ እዚ ወንጌል እዚ ብጎይታ ብኢየሱስ ክርስቶስ ክትከውን ኣለካ ክትኣምን ኣለካ ክትቅበሎ ኣለካ ናይ ሰላም መታዓይቲ ክትከውን ደሊኻ ኣለካ መዓይቲ ናይ ሰላም ክትከውን ደሊኻ ኣለካ በዚ ወንጌል እዚ ተኣማምን ከምቲ ሃገራውነትካ ከምቲ ናይ ቤተሰብካ ምትእማን ዘለካ ከምኡ ከዓኒ ብጎይታ ብኢየሱስ ክርስቶስ ምትእማንካ ሙሉእ ብሙሉእ ናይ ወንጌል ሰላም ዓይ ክትኮን ንሕና ኢልካ እንታይ ትኮን ኣብ ግራትን ኣብ ህንፃን ዓያይ ክትኮን ኣብ ግራትን ኣብ ህንፃን ከዓ ተጠንቂቅካ ክትዓይ ማለት ተጠንቂቅካ ክትዓይ ተኾንካ ፈላላይን ሻረኛን ፖለቲከኛን ኣይኮንካ ወንጌል ምትሕዋስ ዘይብሉ ወንጌል ምትሕዋስ ምስ ወል ሓንቲ ዘይብሉ ብጎይታ ብኢየሱስ ክርስቶስ ኣብ ወላ ሓደ ክህሉ ኣይክእልን ኣብ ወላ ሓደ ክህሉ ኣይክእልን ኣብ ሓደ ግን ሓደ ኣሎ ኣብቲ ወላ ሓደ የለን እዚ ብዙሕ ግዜ ኣብ ወንጌል እንሰብኮ ቃሊ ብጣዕሚ ደስ ዝብለኒ ማለት ብጣዕሚ ደስ ዝብለኒ ማለት ኣብ ወላ ሓደ የለን ኣብ ወላ ሓደ የለን ኢና ንብል ንስሚዕታትና ክንገልፆ ከለና ኣብ ሓደ ግን ኣብቲ ሙሉእ ሓደ ዝኾነ ግን ሓደ ኣሎ ንሱ ከዓ ኢየሱስ ክርስቶስ እዩ ኣብ ደርፊ ከማን ሓደ ድበሉ ዳሕራይ ደምፅዎ ወይ ማለት ወንጌል ክስበክ ከሎ ግን ኣብ ሓደ ኣሎ ማለት እዩ ኢየሱስ ክርስቶስ ጎይታይ ዕዝዙ ይባረኩም በዚ ጌርና ዝረኣናዮ ብናይ ሃዋርያ ጳውሎስ ክስተት ኢልና ኣብታ ከተማ ቲያትራ ዝበሃል ክልተ ክስተት ናይ ኣንስቲ ናይ ኤልዛቤኤልን ናይ ሊድያን ጌርና እንታይ ጌርና ኣለና ርኢና ኣለና ኣብ ድመፅእ ናይ ኢዛቤኤል ፅቡቅ ጌርና ክርኢና ጎይታ ኢየሱስ ዕዝዙ ይባረኩም ወንጌል ሰላም ንሱ ከዓ ሰብ ኮይኑ ዝተገለፀ እግዚኣብሔር ማለት እዩ ሻሎም ሻሎም ብብዙሕ ክትድግፉ ብብዙሕ ነገር ክትመኽሩ ክትምዕዱ ከዓኒ ኩልሻ ክፉት ዝኾነ ልቢ ኣሎ እቲ ብጎይታ ብኢየሱስ ክርስቶስ ሙሉእ ሕብረት ናይ ክርስቶስ ዘለዎ ክፉት እዩ ልቡ ሊድያ ርኢና ኢና ምኽፋት ልቢ ናይ ሊድያ ርኢና ኢና ትናትና ከዓኒ ምኽፋት ናይ ልቢ ናይ ወንጌል ሰላም ከዓኒ ምስ ኩሉ እዩ ማለት እዩ ምስ ሻረኛን ምስ ፈላላይን ምስ ፖለቲካን ግን ዘፃርፍ የብልና በርከስ ናይ እግዚኣብሔር ኣምላኻዊ
ባህሪ እንዳሕተማቐልቲ ኮይንና ተፃረፍቲ ይኮንና ብዙሓት ተፃረፍቲ ትርኢ ኢኻ ብዙሓት ተፃረፍቲ ትርኢ ኢኻ ሓረቓት ትርኢ ኢኻ ዓየይቲ ኮይኖም ብዙሓት ፀርፊ ካበይ መፅእ ኣነ ዝገርመኒ ፀርፊ ካበይ መፅእ እሺ ንቲያትራ ከተማ እኳ ንሪኢ ኣለና ራእይ ዮሃንስ ዘጋጥሞ ሃዋርያ ዮሃንስ ዘጋጥሞ እኳ ንድሕሪት እያ ተመሊሳ ናብቲ ናይ ኢዛቤል ትምህርቲ እያ ተማይዛ ፀሪፉ ድዩ ኣይፀረፈን ብቃል ኣምላኽ ጌርካ ኢኻ ትዛረብ ብቃል ኣምላኽ ጌርካ ኢኻ መልስትን መርትዖትን ብቃል ኣምላኽ ጌርካ ኢኻ ትፃረፍ ንሰማዕቱ ባህ ዘይብል ፀርፊ ትፀርፍ እሺ ዘይእዘዙ ኣለዉ ነቲ ቃል ዘይእዘዝዎ ኣለዉ ቃል ዝኾነ መርትዖ ብመንፈስ ቅዱስ መርትዖ ከተቐርብ ከለካ ተሰዓርቲ እዮም ማለት እዩ ተሰዓርቲ እዮም ማለት ስለዚ ፀርፊ ዘበለ ምንዓቕ ዘበለ ኣየድልይን እዩ ማለት ምቁዋም ግን ዘድልይ ምቁዋም ማለት እኳኒ ምፅራፍ ማለት ኣይኮነን ምቁዋም ክንርዳእና ክእል ኣሎ ዘይምቕባል ማለት እዩ ንዓይ ሕጂ ክትቃወሙኒ ትኽእሉ ኢኹም ነዚ ዝሃብኩ ሓሳብ መሰል ኣለኩም ክትቃወሙ ከመይ ጌርካ ከምዚ ትብሎ ትብል ምቁዋም ፅቡቕ እዩ ኣብ ቤት ኣምላኽ ግን ትቃወሙ መራሒ ይኹን ትቃወሙ ኣገልጋሊ ይኹን ኣዝዩ ኣዝዩ ድርበሽ ገለ ነገር ስለ ዘላ ማለት እዩ ክትቃወሙ ከለካ ዝርበሽ እንተኮይኑ ኣገልጋሊ ክትቃወሙ ንከለኹም ይርበሽ እንተኮይነ ፀገም ኣለኒ ማለት እዩ በዚ ክንረዳእ ንኽእል ኢና ማለት እዩ ጎይታ የሱስ እዙ ይባረኩም ተባረኹ ሻሎም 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 የሱስ ክርስቶስ ጎይታ እዩ ሻሎም ጎይታ ብርኽ የብልኩም ተባረኹ ኣምላኽ የዕዚዙ ብርኽ የብልኩም የሱስ ክርስቶስ ጎይታ እዩ